إذاعة إرينا، صوت مستقل لإريتريا. ኣብዚ ዓዲ ዝፈልጦኻ ኣቶ ንጉሴ መንሰዓይ ሃይለ፣ ኦፍ ኮርስ፣ ብጣዕሚ እየ ደመስግነካ። ኣብዚ ዓዲ ብዙሓት ካብቲ ቀደም ግጥምታትና ናይ ኤርትራ ካብቶም ሓያላት ውሩይ ዝነበርካ ኢኻ፣ ብዙሕ ደበርከትካ ኢኻ እሞ፣ ንሎማዓንቲ ኸኣ ብዛዕባ እዚ ናይ ዑስማን ዓብደራሒም ዝዓበየ ኣብቲ እዋንኩም ስለ ዝነበረ እቲ ደርፍታት፣ ጥዑም ዜማታትን ግጥምታትን ብኣኻ እውን ኣብዚ እዋን እዚ ምስ ዘሎ ሓደስቲ ደረፍቲ ወይ ነጠፍቲ ኣብ ድምፃውያን ዘለዉ ወይ ድማ ገጠምቲ ኣጋናዚብካ እንታይ መስል ነይሩ ኣብቲ ግዜኻ ንእሽተይ ብዛዕባኡ ክትዛረብ ብምጻእኻ ደስ እንዳበለኒ፣ መርሓባ ኣብ ናይ ሬድዮ ኤረና ዓድመካ። ብጣዕሚ እየ ደመስግነካ ኣብዚ ዕድመ ኣኽቢርካ ብምጻእኻ። ደሓን ብዛዕባ እቲ ደበርከትካዮ ኣብ ናይ ደርፍታት ግጥምታትን ኣስተዋፅኦ ዝገበርካዮ ብሰብዓታት ዋላ ሱሳታት እውን ክኸውን ይኽእል እዩ፣ ካባኻ ክረኽቦ እየ። ንዝበለፀ ግን መጀመርያ ብጣዕሚ እየ የመስግነካ ብሬድዮ ኤረና ምጻእኻ። የቐንየለይ። መርሓባ። ንኣይ እውን ምስቶም ፈተውተይን ኣድነቕተይን ናይ ቀደም መሳርሕተይ ከተራኽበኒ ብምኽኣልካ ምስጋና የቕርብ። ብጣዕሚ ኸኣ ኩርዓት ሓጎስ ይስምዓኒ። መርሓባ። እሞ ብመጀመርያ መንሰዓይ ብምንታይ ኣቢሎምኻ? መንሰዓይ፣ ንጉሰ ሃይለ መንሰዓይ ድማ ካበይ ዝመፀት እያ? መንሰዓይ ካብቲ ዝዓበኹሉ ዞና እያ መፅያ። ኣነ ንእሽቶ ከለኹ ኣብ ምሕላብ እየ ተማሂረ። እቲ ትምህርቲ ብግቡእ ዝጀመርኩሉ። ሕጂ ኣብቲ ግዜ እቲ እቲ ቋንቋ እንጥቀመሉ ትግረ እዩ። ማለት ህዝቢ መንሳዕ ትግረ እዩ ቋንቋኡ። ንሕና ግን ኣብቲ ትግረ ቋንቋኡ ህዝቢ ተወሊድና ከነብቅዕ ኣብቲ ትግርኛ ዝዛረብ ህዝቢ ኢና ዓቢና። ትምህርቲ ምስ ከድና ንምሕላብ ግን ናይ ግድን ትግረ ክንምሃር ተገዲድና ዘይኮነሲ እቲ ኩነታት ከምኡ እዩ ዘፍቅድ ነይሩ። ትግረ ክንምሃር ምሕላብ ከድና። መርሓባ። ኣብ ምሕላብ ትግረ ለሚድና ማለት እዩ። እቲ ዘረባ ትግረ ካብቲ ትግርኛ ዝያዳ ርኢናዮ። ሕጂ ኣነ ብተፈጥሮ ምሕታት እፈቱ፣ ዝኾነ ነገር ክፈልጥ። ሕጂ እቲ ሓደ መምህርና ነይሩ፣ ወዲ ምሕላብ እዩ እቲ መምህርና። ሕጂ ኣነ ኩሉ ግዜ ንኡ ይሓቶ፣ እዚ እንታይ ማለት እዩ? እዚ እንታይ ማለት እዩ? ካብቲ ባህልን ካብቲ ቋንቋን ናይ መንሳዕ ነቒለ ማለት እዩ። ሕጂ ንሱ ትግረ እዩ ዝዛረብ ቶታሊ ይብለኒ ኩሉ ግዜ መንሰዓይ ኣማን። ብዙሕ ክፈልጥ ስለ ዝሓቶ ኣብቲ ባህሊ ናይ መንሳዕ፣ መንሰዓይ ኣማን ማለት ናይ ሓቂ መንሰዓይ ማለት እዩ ቃል ንቓሉ። ስለዚ ንሱ ነዚ የቕርበሉ ስለ ዝነበርኩ መንሰዓይ ኣማን ኢልኒ። ካብኡ ኣስመራ ምስ ወጻእኩ ኣብ እንዳ ኣቡን የቕመጥ ነይረ፣ ኣቡን ናይ ካቶሊክ። ኣብኡ ኸዓ ዓበይቲ ካህናት ብዙሕ ግእዝ፣ ትግረ፣ ትግርኛ ዝዛረቡ ስለ ዝነበሩ ነታ መንሰዓይ ኣማን ትብል ተቐቢሎማ ኩሎም። ሕጂ መንሰዓይ ይብሉን እምበር መንሰዓይ ኣማን ኣይብሉን እዮም እቶም ካልኦት። በዚ ምኽንያት እዚ መንሰዓይ ትብል ቅጽል ስም ለጊቡኒ ማለት እዩ። ጽብቕቲ፣ ጽቡቕ። መንሰዓይ ከዓ ብትውልደይ ከዓ መንሰዓይ እየ። ናይ ብሓቂ እያ ትገጥም እምበር ምሳኻ። ናይ ብሓቂ የቐንየለይ ምብራህካ። በርከስ ኣብዚ ሓቶም ነይረ እንዲ ዝፈልጡኻ ኣለዉ፣ ኣብ ዘለኹ ዓዲ ካናዳ ማለት እዩ። ሕጂ ከምኡ እብሉኒ ማለት እዩ። ሶ ንኸማይ ናፂረ እሞ ደሓን፣ ኣብቲ ሙያ ናይ ግጥሚ ግዜኻ መዓስ እዋን ነይሩ? ዝጀመርኩሉ ግዜ ማለት ዶ? እወ። እወ፣ ጽቡቕ ኣለኻ። ዝጀመርካሉ ግዜ። 67 እዩ ነይሩ ማለት እዩ። ኦኬ፣ 1968። መርሓባ። ኦኬ፣ ብኸመይ ኣብኡ ክትሳተፍ ጀሚርካ? ኣብቲ ናይ ምግጣም ካበይ ተበገሰ እዩ? ጽቡቕ ሕቶ። ብጣዕሚ የሐጉሰኒ። ምኽንያቱ እውን ድሕሪት ተመሊሰ እቲ ህይወተይ ይሐድሶ ዘለኹ ኮይኑ ይስምዓኒ። ሕጂ እቲ ዝተበገስኩሉ ካብ ምሕላብ ትምህርቲ ናይ ምሕላብ ምስ ወዳእኩ ነስመራ መፅአ። ካብ ኣስመራ ከዓ ንኸረን ከይደ። ሓንቲ ደይበርሀትለይ፣ ይቕሬታ፣ ምሕላብ እንታይ እዩ? ኣይበርሀትለይ። ካብ ትምህርቲ ምሕላብ ኢልካ እሞ ቤት ትምህርቲ ድዩ እቲ ምሕላብ ዋላ ዝተፈለየ ቋንቋ ትርጉም ኣለዎ? ይቕሬታ ኣይተሓዘለይ፣ ትብርሃለይ ስለ ዝደለኹ እየ። ምሕላብ ስም ናይቲ ዓዲ እዩ። መንሳዕ ኣብ ክልተ እዮም ዝምቀሉ። መንሳዕ፣ መንሳዕ ቤት ሻሕቀን መንሳዕ ቤተ ብርሄ። ስለዚ በሪሃትለይ። ኣብኡ ንምሃር ነርና ማለት እዩ። ሕራይ፣ መርሓባ። ካብኡ ግን ኣነ ንኸረን ከይደ። ካብኡ ኣብ ከረን እቶም ኣባ ኣውጎስቲኖ ዝበሃሉ መምህረይ ምሕላብ ዝነበሩ ካህን ማለት እዮም። ንሶም ከዓ ኣብ ምሕላብ ምሂሮምኒ ንኣይ ትግርኛ። ምስኦም የፅርየዮ እቲ ትግርኛይ ማለት ፅቡቕ። ሕጂ ሓደ መዓልቲ እዞም ኣባ ኣውጉስቲኖ ፅባሕ ኣፀሓሕፋ ግጥሚ ክምህረኩም እየ ኢሎምና። ሕራይ ኢልና፣ ግን ኩልኹም ሓንቲ ግጥሚ ፅሒፍኩም ትመፁ፣ ትፀብቕ ትኽፋእ ትሕፀር ትንዋሕ ዓቕምኹም ሓንቲ ግጥሚ ፅሒፍኩም ትመፁ ኢሎምና። ሕራይ ኢልና ንፅብሒቱ ግጥምታትና ሒዝና ኣብ ክፍልና መፂእና፣ ኣብ ከክፍልና ኣቲና። ሕጂ ኣከለ ግጥምኻ ኣስምዓና ብሉ፣ በብተራ ነስምዕ እቲ ዓቕምና። ሕጂ ካብቲ ዝተዋህበ እታ ናተይ ግጥሚ ነባ ኣጎስቲኖ ተፈትያቶም። ስለዚ ንጉሰ እሞ ተልመደን ዘይኮነሲ ፅቡቕ ልምዲ ዘለካ ኢኻ ትመስል። ስለዚ እዛ ናትካ ፈትየያ ኣለኹ ኢሎም ነታ ናተይ ብልጫ ሂቦማ ማለት እዩ። በዚ ምኽንያት እዚ ጀሚረዮ እቲ ግጥሚ ምፅሓፍ፣ ቀፂለዮ ኸዓ። ዋ፣ ናይ ብሓቂ ዘገርም፣ ዘደንቕ፣ ናይ ብሓቂ፣ ናይ ብሓቂ የቐንየለይ። ኣብቲ እዋታት 68፣ ኦፍ ኮርስ፣ ኣብ ናይ በዓል ዘርኣይ ደረስ ማታኣ ዝነበረሉ እዋን እዩ፣ ተዘይተጋግየ። እወ። መርሓባ። እሞ ካብተን ብኸመይ ኣብ ናይ በዓል፣ ኣበየናይ ትነጥፉ ነይርኩም ብዝበለፀ? ኣብ ዘርኣይ ደረስ ዋላ ኣብ ማታኣ ወይ ድማ ብውልቀ ዝነበሩ ኣርቲስት እዩ እቲ እዋን ነይሩ? እስኪ ንእሽተይ መለስ ኢልኩም ዘክሩ። ብዙሕ እዩ እቲ መግለፂ፣ ነዊሕ እዩ እውን፣ ግን ኣነ ሕፅር ኣቢለ ክገልፆ ይፈቱ ማለት እዩ። መጀመርያ ዘርኣይ ደረስ ዝበሃል ምስ ማሕበር ቲያትር ኣስመራ ዝመዛዘን ወይ ዝወዳደር ኣይኮነን። ካብ ማትኣ ትዓቢ ማሕበር ኣብቲ ግዜይ ኣይነበረን። ማትኣ ዝዓበየት ነይራ፣ ዘርኣይ ደረስ ዝበሃል ኣይነበረን፣ ሽዑ ኣይተመስረተን ነይሩ። ሶ ማትኣ እዩ ዝዓበየ ነይሩ ኣብቲ እዋን እቲ ኢኹም ዝብሉ ዘለኹም። መርሓባ። ካብቲ ደርፍታትኩም ወይ ግጥምታት ንመን በቲ ባንድ ዲኹም ትህቡ ነይርኩም ሲ ዋላስ ብውልቀ እዩ ነይሩ ኣብቲ ኮንትሪቢዩሽን ወይ ድማ ኣብቲ ኣስተዋፅኦ ዝነበረኩም? ብውልቀ እዩ ነይሩ። ብውልቀ መሽ? ሶ ብውልቀ ሕጂ ምልስ ኢልኩም ተተዘኪርኩሞ ሲ ንመን ትህቡ ነይርኩም ውልቀ? ወይ ኣየናይ ደርፍታት ነይረን፣ ኣየናይ ግጥምታት ነይረን ድሃብኩመን? ብዙሕ ደርፍታት እዩ ነይሩ። ግን ኣነ ሕጂ ነቲ ደርፍታት ካብ ምዝካር ነቶም ደረፍቲ ክዝክር ይቐለኒ ንዓይ። ዝበለፀ ደሓን ሕራይ። ስለዚ ካብቶም መንእሰያት ዓበይቲ ነይሮም፣ መንእሰያት ከዓ ነይርና ማለት እዩ። እቶም ዓበይቲ ገዳይም ኣባላት ማሕበር ቲያትር ኣስመራ እዮም። እቶም ንኣሽቱ ግን ሽዑ ዝተመዝገብና፣ ሽዑ ዝኣተና ኢና ኣብቲ ማሕበር። ሕጂ ፀሃየ ሉቃስ ዝበሃል ነይሩ፣ ሓደ ካብቶም መንእሰያት ደረፍቲ። ተመስገን ገብረሂወት ዝበሃል እውን ነይሩ፣ ሓደ ካብቶም ደረፍቲ። ከምኡ ከዓ ካልኦት ደረፍቲ ነይሮም። ዓብደላ ኣቡበከር ንባዕሉ ከም ደራፋይ እዩ ጀሚሩ ኣብቲ ማሕበር ቲያትር ኣስመራ። ደሓር ግን ምስ ዘርኣይ ደረስ ባንድ ምስ ተመስረተት ማለት እዩ፣ ዓብደላ ኣቡበከር ኣባል ናይ ዘርኣይ ደረስ ኮይኑ። መርሓባ፣ መርሓባ። እሞ ካብኣተን ሕጂ ሲ እዞም ዝረቋሕኩሞም ድምፃውያን እንድዮም ነይሮም። ካብኣቶም ሕጂ ገለ ካብቲ ፍሉጥ ኣብቲ እዋን እቲ ዝነበረ ደርፍታት ነናይ ንእሽተይ ግጥሚ ማለት እዩ። ነየናይ ተረቂሓ ትስማዕ ዝነበረት ዝክሩ ዶ ንእሽተይ? መጀመርያ ዝሃብክዋ ግጥሚ ንኣቶ ብርሃን ሰጊድ እየ ሂበዮ። መርሓባ፣ ብዓብዩ እዩ። መርሓባ፣ ኣቶ ብርሃን ሰጊድ። መጀመርያ እዩ ማለት እዩ። መጀመርያ እዩ። ብኡ እየ ጀሚረ እነ። ኣቶ ብርሃን ሰጊድ። እወ፣ እቲ ግጥሚ ምስ ጸሓፍክዎ፣ እወ። ኣብ ነብሰይ ምትእምማን ኣይነበረን፣ ከመይ ይቀበልዎ እዮም ኢለ ማለት እዩ። ግን ኣቶ ብርሃን ብዓቢ ታሕጓስ ተቐቢሉኒ፣ ኣተባቢዑኒ እውን ማለት እዩ። እቶም ካልኦት እውን ከምኡ። እታ ግጥሚ ንእሽተይ ትዝክርዋ ዶ? ንእሽተይ፣ ዋላ እኳ እቲ ዜማ ተደይገጠምኩም፣ እቲ ብሓፈሽኡ እቲ ዜማ እንታይ ይመስል ነይሩ? እታ ግጥሚ ገለ ትዝክሩ ዶ ኣቑርትለይ? እወ፣ ናይ ኣቶ ብርሃን ፍልጥቲ እያ እታ ግጥሚ። ኣስላማይ ክስታናይ ወዲ ቆላ ደጋ፣ ንምኽሪ ጸላኢ ኣይትሃቦ ዋጋ። ዋእ፣ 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 ዋእ። እዚኣ እታ ብዓባያ እንድያ፣ እታ ትረቑሐት እንድያ። ብኣያ ጀሚረን። ናይ ብሓቂ ወርቃዊት ዝኾነት ደርፊ እምበር፣ ግጥሚ ዝነበረት እምበር፣ ናይ ብሓቂ ኣነ ሕጂ ንባዕለይ፣ ዋላ ካብቲ ግዜ ተወለድኩ ነይረ፣ ግን ስጋብ ሕጂ መዋእለይ ዝዝክራ ደርፊ እሳ እያ ስጋብ ሕጂ። ዋላ እዚ ኩሉ ሓድሽ ወለዶ እውን ብኣ እዩ ዝጅምር ኣብ ገለገለ ብዛዕባ ሃገራውነት ክዛረብ ወይ ክደርፍ ከሎ ማለት እዩ። መርሓባ። ካልእ ኸ፣ ካልኦት ውሩያት ድምፃውያን ድሃብኩሞም ኣብዚ ዘለዉ ወይ ድማ ዝሓለፉ? ካልእ ውሩይ ድምፃውያን ትበርህ ተስፋሁነይ ሓንቲ ውሩይቲ ድምፃዊት እያ። ኣልኣሚን ዓብደለጢፍ። መርሓባ። ዩኑስ እብራሂም። ዩኑስ እብራሂም። ፀሃይቱ በራኺ። ፀሃይቱ በራኺ። ዋው፣ መርሓባ፣ መርሓባ። ናይ ብሓቂ ብዙሓት እምበር፣ እቶም ዓበይቲ ዓበይቲ እምበር። ናይ ብሓቂ ዘደንቕ እዩ። ትፈትውዋ ግጥሚ ወይ ድማ ስጋብ ሕጂ ትዝክርዋ ግጥሚ ኣየነይቲ ትኸውን? ወይ ድማ ኣብ ልብኹም ዘላ ብዙሕ ግጥሚ ጽሒፍኩም ትኽእሉ እንዲኹም፣ ከምዚ ሕጂ ትገልጹለይ ዝጸናሕኩም፣ ግን እቲ ስጋብ ሕጂ ኣብ ልብኹም ወይ ድማ ፍልይ ዝበለት ግጥሚ ትህሉ ዶ ወይ ትዝክርዋ? ኣሎ። ኣየነይቲ ካብዞም ኩለንስ ኣየነይቲ ትኸውን? ኣነ ብዙሕ ዝፈትዋ፣ እወ። ካብተን ዝፈትወን ማለት እዩ። ሓንቲ እወ። ጸብሒ ጾም ትብል ኣላ ሓንቲ። እወ፣ ጸብሒ ጾም ኣካል ቪታሚን፣ ኣነ እታ ዝፈትዋ ደርፊ እያ። ኢንፋክት ኣነ እውን እጻወታ እየ። እወ፣ ናይ ብሓቂ ልብኻ ትትንክፍ፣ ዋላ ዘይነበርካሉ እዋን ከተዘክረካ እንድሕሪ ትመልሰካ ማለት እዩ። ከም ንእሽተይ ኣብቲ ዝነበርኩሉ እዋን ኣነ ሕጂ ምስ ዓበኹ እየ ብዙሕ ግዜ ንዓኣ እሳን ኣባባ ሻውል ከማን ናይ ኣልኣሚን እያ። ኣባባ ሻውል ናይ ኣልኣሚን እያ። እወ። እወ፣ ክልቲኤን ብሓንሳብ ስለ ደበለን፣ መርሓባ። ናይ ብሓቂ፣ ናይ ብሓቂ። እሶ ክልቲኤን ብሓንሳብ ገይሩ እዩ ዝደርፈን ኣብ ኩሉ ግዜ ኣልኣሚን፣ ኣባባ ሻውልን ማእከል ቪታሚንን። ሕጂ ምልስ ኢለ ኣብዚ እዋን፣ ኣብ ዝሓለፈ እዋን፣ ዑስማን ዓብደራሒም ካባና ተፈልዩ። ከመይ ተሰሚዑኩም? ካብቶም ወርቃውን ደረፍቲ ዝነበሩ፣ ብህይወቶም ብዙሕ ኣብ ኣስተዋፅኦ ዝገበረ እዩ ዑስማን ዓብደራሒም። እዩ። እወ። ዑስማን ዓብደራሒም ሞት እኳ ዘይተርፍ እንተኾነ፣ እወ። ሞት ናይ ዑስማን ዓብደራሒም ግን ንኣይ ጥራሕ ዘይኮነ ንኹልና እቶም ስነ ጥበባውያን ንበሃል ብዙሕ እዩ ተንኪፉና። ስለዚ እወ፣ ናይ ብሓቂ ኣብኡ ተረኣኽዎ ሕጂ ይቕሬታ፣ ዑስማን ዓብደራሒም መብዛሕትኡ ግጥምታቱ ባዕሉ እዩ ዝጽሕፎ ነይሩ። ከመይ ትርእይዎ ነርኩም እቲ ግጥምታቱ? ናይ ብሓቂ፣ ካብቶም ኣርቲስት በዓል እስኹም መንሳዓይ ከለኹም ዋላ እሱ ኣብቲ ቃለ መሕትት ዝሰማዕኽዎ፣ ባዕሉ በቃ በዓል ኣብ ከተማ ምጽዋዕ ኣብኡ ምስ ከደ፣ ሓሳብ መጺዎ፣ ገጢምዎ። ሕጂ ከመይ ትርእይዎ ነርኩም ዑስማን ዓብደራሒም ካብዞም ኩሎም ካልኦት ሕቡባት ኣርቲስት ነበሩ ኣብ ኤርትራ ዋላ ዘለውን ዝሓለፉን? እቲ መጀመርያ ብዙሕ ኣድናቖት ኣይነበረንን ኣነ። ጋሻ እየ ነይረ ክብል እኽእል እየ። እወ። እቲ ዘቕርቦ ንሶም ከድንቕዎ ከለዉ ደኣ እዩ ክብሪ ዝስምዓኒ እምበር፣ ኣነ ከቕርቦ ከለኹ ብዙሕ ግምት ኣይህቦን እየ። ግን እቲ ጥዑም ግጥሚ፣ ጽቡቕ ግጥሚ ምጽሓፍ ከም ተውህቦ ስለ ኣብ ነፍሰይ ዝሓደረ እጥቀመሉ ነይረ። ዑስማን ዓብደርሒም ካብቶም ፍቱዋት ድምፃውያን እዩ ናይ ብሓቂ ነይሩ። ምስቲ ግዜ ምንዋሕ ከዓ ብዙሕ ክፈትዎ ክኢለ ማለት እዩ። ናይ ብሓቂ፣ ናይ ብሓቂ ዘደንቕ እዩ። ንምንታይ ኢኹም ኢለ ሓቲ ዘለኹም? ምስ ዘሎ እዋን ሕጂ ብዙሕ ግጥምታት ወፅእ፣ ኣብ በዓል 70ታት 60ታት፣ ለይቲ 60ታት ዝነበረ፣ ዋላ ኣብ 80ታት ቅልቅል ምስ በለ፣ ኣብቲ እዋን ዝነበረ ግጥምታት ስጋብ ሕጂ ኣብ ልብኻ ምስ ኣተዋ ኣይወፅን እዩ። ሕጂ ስለምንታይ እዩ ኣነሲ ኣብ በዓል ሰብዓታት እየ ተወሊደ። ሕጂ ኣነ ግን ክሰምዕ እንድሕር ኮይነ መብዛሕትኡ ግዜ ናይ በዓል ኣላሚን፣ ናይ በዓል ፀሃይቱ በራኺ፣ ናይ በዓል ዑስማን፣ ዋላ ብዙሓት ኣርቲስት ተፈጢሮም እንድዮም። ስለምንታይ እዩ እቲ ናይ ቀደም ግጥምታት ሓያል ዝነበረ፣ ካብ ልብኻ ዘይወፅእ ዝነበረ? ስለምንታይ ኢልኩም ትሓስቡ? እቲ ናይ ቀደም ሓያል ክኾነሉ ዝኸኣለ ከምቲ ንዓይ ዝስምዓኒ ኩሉ ግዜ ናብ ፖለቲካ ተፀጊዑ ስለ ዝኸይድ ነበረ እዩ። ከመይ ኩሉ ደርፍታትና ክልተ ትርጉም ኣለዎ። ሓደ ኖርማል ናይ ፍቕሪ ንበል ንኣብነት ደርፍታት ነይሩ፣ ኩሉ ግን ፖለቲካዊ ትሕዝቶ ነይርዎ። በዚ ምኽንያት እዚ ኣብቲ ህዝቢ ተፈታውነት ነይርዎ። ናይ ብሓቂ እቲ መልስኹም ብጣዕሚ ጥዑም ድዩ፣ ግን እቲ ቁርትለ ሕጅስ ብዙሓት ኣለዉ ናይ ፖለቲካ ዝደርፉ ብሰዓት እዚ። ግን ናትኩም ኣብቲ እዋን ዝግጠም ነበረ ግጥምታት፣ ገሊኡ ብፍቕሪ ወስቶ ናይ በዓል ተኽለ ተስፋዝጊ፣ ዑስማን ዓብደራሒም፣ ናይ በዓል ኣልኣሚን፣ ግን መብዛሕትኡ ግዜ ሲ ቀልጢፉ ኣብ ፖለቲካ ይኣቱን እዩ፣ ነባራይ ይኸውን። ዋላ ኣብዚ ሕጂ እዋን እዚ ይፅሕፉ እንድዮም፣ ግን ነቲ ወይ ቀጥታ ናብ ፖለቲካ ይኣትዉ መልእኽቲ ዘለዎ ክንዲ ዝኸውን፣ ክንዲ እቲ ሰማዓይ ባዕሉ ደሽርፎ፣ ናበይ ከም ደሽርፎ፣ ገለገለ ከምኡ ዶ በዚሑ ይረኣየኩም ንዓኹም ሕጂ ኣብ ዝተወሰነ እዋን ዝሰማዕኩምዎ ግጥምታት? እወ፣ ኣብቲ ናይ ቀደም እውን እኳ ኣለዉ። ማለት ኣብቲ ፖለቲካ ሓይሎም ዝገብሩ ነይሮም። ኣብቲ ኖርማል ደርፊ እውን ሓይሎም ዝገብሩ ነይሮም። ግን ዝያዳ ኣብቲ ህዝቢ እንተ ደኣ ክንሪኦ ኮይንና፣ ነቲ ፖለቲካዊ ትሕዝቶ ዘለዎ ደርፍታት ዝያዳ ዋጋ ይህቦ፣ ተገዳስነት ይህቦ። መርሓባ፣ መርሓባ። ኣብቲ ግዜ እቲ ከም ኖርማል ደረፍቲ ዝውሰዱ ዝነበሩ ባእታታት ደሓር ምስ ጸንሐ ግን እቲ ግጥምታቶም ፖለቲካዊ ትርጉም ተዋሂብዎ ተቐባልነት ረኺቡ ይረአ ማለት እዩ። ብሓፈሽኡ ክንርኢ ከለና ግን እቲ ዝሓየለ ተቐባልነት ኣብ ህዝቢ ዝነበሮ እቲ ፖለቲካዊ ትሕዝቶ ዝነበሮ ደርፍታት እዩ። መርሓባ። መን ትንእድዎ፣ ኣነ ሓተትኩም መስለኒ፣ ትንእድዎ ስጋብ ሕጂ ድምፃዊ ነይሩ ኢልኩም ትብልዎ ወዘራ ኣሎ ድዩ ብህይወቱ ዋላ ሓሊፉ? መን ክኸውን ይኽእል? ካብቶም ብዙሓት ክኾኑ ይኽእሉ እንድዮም። ከም ገጣማይሲ ደስ ዝብለኩም ድምፃዊ ነይሩ ትብልዎ፣ ተድንቕዎ፣ ኩሎም ተድንቕዎም ትኽእሉ ኢኹም። መን ይኸውን? ኣቶ ብርሃን ሰጊድ። ናይ ብሓቂ። እታ ወርቃዊት ዝኾነት ደርፊ ደረፋይ ኣብርሃም ሰጊድ ከዓ፣ ኦፍ ኮርስ፣ መርሓባ። ናይ ብሓቂ፣ ናይ ብሓቂ ዘሐጉስ እዩ። ነዚ ሓድሽ ወለዶ ሕጂ ኣብ፣ ወይ ድማ ገጣማይ ኣብ ኤርትራ ዘሎ ወይ ኣብ ደገ ዘሎ፣ እንታይ ምበልኩሞ ካብቲ ናትኩም ተመክሮ ዝነበረኩም? መን ነይሩ ከዓ ኣብቲ እዋን እቲ ከማኹም ዝገጥም ዝነበረ? ደሓን በቲኣ ቀዳመይቲ፣ በዛ ካልኣይቲ ክጅምር። መን ነይሩ ከማኹም ዝገጥም ዝነበረ ኣብቲ እዋን እቲ? ትፈልጥዎ፣ ኣያታትና፣ ኣቦታትና ኣብቲ እዋን ዝኾኑ? ካብቲ ደርፍታት ሓንቲ ማለት ኣነ ንባዕለይ ዝፈትዋ ዝነበርኩ ኣላ፣ ንኣ ክገልጸልካ ፈቱ። ሕራይ፣ ደስ እንዳበለኒ። ኣብቲ ግጥምታት ማለት ኩሉ ጽቡቕ እየ ክብሎ ዝኽእል፣ ግን ንኣይ ዝስሕበኒ ፍልይ ዝበለ ዓይነት ኣጸሓሕፋ ኣሎ። ሕጂ ንኣብነት ንወገኖም ኩሉ ዝጭቁኑ ዝደኽሙ እውን ጥቕሞም ንምርባሕ ኣይትደልን እያ ኤርትራ ናይ ጽባሕ ትብል ግጥሚ ካብተን ዓቢ ተቐባልነት ዝነበረን ግጥምታተይ እያ። መን ደሪፍዋ እሳ? ዝክርዋ ዶ? ብሓባር ናይ ክፍል ባህሊ ናይ ተጋድሎ ሓርነት ኤርትራ ብሓባር እያ ኣቕሪብናያ። ጽቡቕ፣ ኢንፋክት ናይ ጽቡቕ መሊስኩም ንኸማን። ኣብ ተጋድሎ ሓርነት ኢሉ እውን ኤርትራ እውን ብዙሕ ኣስተዋጽኦ ጌርኩም ኢኹም ኣብቲ ናይ ግጥምታት። ስጋብ ክንደይ ዕዉት ነይሩ ኣብቲ እዋን እቲ ኣብ ሜዳ? እቲ ናይ ሜዳ። እዋ፣ ካብ ከተማ ዝነበርኩሞ ኣብ ሜዳ ዝነበርኩሞ ኣብ ሜዳ ስጋብ ክንደይ ዕዉት ነይሩ? ዓቢ ፍልልይ ኣይነበሮን ክብል እየ ዝኽእል። እቲ ካብቲ ዝነበረ ግጥምታት ግን እዚ ዝገለጽኩልካ ሓደ እዩ። ኣቐድም ኣበልኩም ዝገለጽኩምለይ። ገለ ካብቲ ደርፍታት ክህበካ። ጽቡቕ። ወይ ብዝሐሸ ኮይኑ ዝስምዓኒ ንኣይ እውን እወ። ነቲ ርእስቲ ትህበኒ ዘለኻ እወ። ብናተይ መንገዲ ክገልጾ ከለኹ እዩ ሓይሊ ዝህበኒ። ናይ ብሓቂ ግለጽዎ እምበር ደስ እናበለኒ። ኦኬ፣ ሕጂ ኣነ መጀመርያ ኣብ ሜዳ ምስ ወጻእኩ ኩሉ ግዜ ብዛዕባ ፖለቲካዊ ትሕዝቶ ዘለዎ ግጥሚ ምውጋዕ ይፈቱ ነይረ ማለት እዩ፣ ኣብቲ ከተማ ከለኹ። እወ። ብዙሕ ምስቶም ብጾተይ ዘራኽበኒ እውን እቲ ምግላጽ ናይቲ ደርፍታት እዩ ማለት እዩ። እወ። ሕጂ ካብቲ ዘቕረብክዎ መጀመርያ ኣብቲ ሜዳ ምስ ወጻእኩ እንታይ ክትገብር ትደሊ ዝብል ሕቶ ቀሪቡለይ። እቲ ከምኡ ዘብል ምኽንያት ከኣ ከይወጻእኩ ከለኹ ብዛዕባ ፖለቲካዊ ትሕዝቶ ዘለዎ ግጥምታት እዛረብ ነይረ። ሕጂ ካብኡ ነቒሎም እንታይ ክትገብር ትደሊ ኢሎም ሓቲቶምኒ ማለት እዩ። እወ። ኣነ ኸኣ ኣነ ታሪኽ ናይ ሰውራ ኤርትራ ክጽሕፍ እየ ዝደሊ ኢለዮም። ሽዑ ታሪኽ ዝጸሓፍ ዝበሃል ኣይነበረን እዩ። መርሓባ። እሞ ክትጽሕፍ ትኽእል ኢኻ ኢሎምኒ። ሕጂ ክጽሕፍ እንተ ደኣ ኮይነ ኣነ ነቲ ዘሎ ነገር ኣይኮንኩን ክገልጾ፣ እቲ ንኣይ ኣብ ውሽጢ ልበይ ዝስምዓኒ እየ ክገልጽ ዝኽእል ኢለ። ሕራይ በል እሞ ንሕና ንነጻነት ንቃለስ ኣለና። ንኣይ ከም ዝመስለኒ ንነጻነት ምቅላስ ብዙሕ ጸገም ኣይኮነን። እንታይ ደኣ ጽባሕ ድሕሪ ነጻነት እቲ ዝመጽእ ሓይሊ ወይ ስልጣን ንሃገር ዝጭቁን ከይከውን እየ ዝፈርህ። ስለዚ ነዚ ዝምልከት ግጥሚ እየ ከቕርብ ዝኽእል ኢለ ማለት እዩ። ብኡ ምኽንያት እዛ ንወገኖም ኩሉ ዝጭቁኑ ዝደኽሙ እውን ጥቕሞም ንምርባሕ ኣይትደልን እያ ኤርትራ ናይ ጽባሕ ትብል ግጥሚ ገይረ ካብታ ዝተደርሰትላ መዓልቲ ክሳብ ሎሚ ኣይሃሰሰትን ኣላ፣ ከም ሓዳስ ትኸይድ። ናይ ብሓቂ። ካልእ እወ። ብዛዕባ 1 መስከረም ትብል ግጥሚ ጽሒፈ፣ ናይ ስውኣት መዝሙር ኣቕሪበ። እቲ ናይ ስውኣት መዝሙር እቲ ግጥሚ ናተይ እዩ። እቲ ዜማ ግን ብሓባር እቶም ደረፍቲ ብሓባር ዘውጽእዎ እዩ። ኣብ ግጥሚ ሓይልኹም ነይሩ ምሽ? ኣብ ዜማ ኣበርክቶ ነይርኩም ድዩ? ኖ። ጽቡቕ፣ ጽቡቕ። ናይ ብሓቂ ዘደንቕ ስራሕ ኢኹም ሰሪሕኩም፣ ኣስተዋጽኦ ኣብ ከተማን ከምኡ እውን ኣብ ገድሊን ኣብ ሳውራ ከለኹምን ናይ ብሓቂ እዩ፣ ዘደንቕ እዩ እቲ ዝገበርኩም ኣበርክቶ። ኩሉ ግዜ እውን ተዘካራይ ነባራይ እዩ። ካብዚ ተመክሮኹም ክትሓቱ ወይ ክትላብዎ ትኽእሉ ነዚ ሓድሽ መንእሰይ ኣብ ግጥሚ እንታይ ምኾነ ነይሩ? ብኸመይ ኣገባብ ኢና ክንቀርቦ እንኽእል መጽናዕቲ የድልዮ ኣሎ፣ ከምዚ ንኣይ ዝርድኣኒ። እዚ መንእሰይ ግን ሓገዝ ይደሊ። ሶ ሓገዝ ይደሊ ኣሎ። እቲ ባይታ እውን፣ እቲ ባይታ ዘሎ ዝነበርኩሞ እዋናት ናይ ብዙሒ ኣርቲስት ገጠምትን ኣለወልኩም ዶ ትሓስቡ እዚ እዋን እዚ? ወይ ድማ ማይ ድሰተየ ኣንዊሑ ድሓስብ ድገጥም ኣለወልኩም ዶ ትሓስቡ? ሓደ ክልተ ክህልዉ ይኽእሉ እዮም፣ ግን ክስቶን ክስቶን ክብል ኣይክእልን። ካብቶም ኣነ ዝከታተሎም ግጥሚ ክጽሕፉ እውን ደስ ዝብሎም ሓደ ረዲ ባሻይ ኣሎ። ረዲ ባሻይ፣ መርሓባ። ረዲ ባሻይ ካናዳ እዩ ዝቕመጥ። ካናዳ እዩ ዘለዎ፣ ፈልጦ እየ። ብወረ እየ ዝፈልጦ። መርሓባ። ናይ ብሓቂ፣ ናይ ብሓቂ እየ ደመስግነኩም። እዚ ዝገበርኩሞ ኣስተዋጽኦ ኣብ ከተማ፣ ኣብ ግዜ ኣብ ኣስመራ፣ ኣብ ኤርትራ ማለት እዩ፣ ብሓፈሽኡ ኣብ ኤርትራ፣ ኣብ ገድሊ እውን ዝገበርኩሞ ኣስተዋጽኦ ኣብ ምግጣም፣ ብዙሓት ኣርቲስት፣ በዓል ኣቶ ኣብርሃም ሰጊድ፣ ኣላሚን ዓብደላጢፍ፣ ብዙሓት ኣርቲስት ሽሞም ላዕሊ ደየብኩም እዩ እሞ፣ ናይ ብሓቂ፣ ናይ ብሓቂ ንዓይ ብጣዕሚ ክብሪ እዩ ናብዚ ሬድዮ መጺእኹም፣ ተመክሮኹም እንታይ ይመስል ነይሩ እቲ እዋን፣ መጺእኹም ክስታይኩም ሓሳብኩም ምክፋልኩም ናይ ብሓቂ ከመስግነኩም እፈቱ። ካልእ ክትብልዎ ትደልዩ ተልዩ ንህዝቢ ወይ ነዚ ኣብ ኣርት ዘሎ ደስ እንዳበለ ዕድል ክህበኩም እየ። መርሓባ፣ ክህበኩም እየ። ናትኩም፣ ናባትኩም፣ ናባኹም እየ። ኦኬ፣ ካብቲ ክብሎ ዝደሊ ሓደ፣ ጥራሕ ንዝሓለፈ ኣጣቒዕካ ጣቒዕካ ምኻድ ዘይኮነ፣ ናይ ብሓቂ እቲ ውሽጣዊ ትሕዝቶ ናይቲ ግጥሚ ተረዲኡ ትምህርታዊ ዝኾነ ኣቀራርባ ዝቐርብ ይድለ ኣሎ ማለት እዩ። ኣብዚ ግዜ እዚ ኣነ ከምዚ ክበሃል ዝጸንሐ ብዙሕ ትሕዝቶ ዘለዎ ግጥምታት ከም ዘሎ ይፈልጥ። ግን በየን ኣቢልና ኢና ነዚ ትሕዝቶ ዘለዎ ግጥምታት ኣብ ህዝቢ ከነቕርቦ ንኽእል? ቁሩብ ጽንክር ዝበለ ኮይኑ ይረኽቦ ኣለኹ። ኣነ ንኣብነት ብዙሕ ግጥምታት ኣለኒ፣ ግን ከምቲ ናይ ቅድም ቀደም ንሕና ሓይሊ ዝህበና ዝነበረ ማሕበር ቲያትር ኣስመራ ስለ ዝነበረት እዩ። ካብኡ ወጻኢ ግን ንማሕበር ቲያትር ኣስመራ ክዕብልል ዝኽእል ኣቀራርባ ኣይተራእየን። ስለዚ ኣነ ኩሉ ግዜ ኣብ ውሽጠይሲ ከምዚ ንወገኖም ኩሉ ዝጭቁኑ ዝብል መዝሙር ዝገበርናዮ፣ ሕጂ እውን ከምኡ ዓይነት መዝሙር ከቕርቡ ዝኽእሉ መንእሰያት ክህልዉ ደሊ። መርሓባ። ናይ ብሓቂ ወዲድኩሞ ኢኹም። ብሓባር ኮንካ ምንጣፍ፣ ከም ናይ በዓል ማሕበር ኣስመራ ዝነበርዎ፣ በዓል ማታ ዝነበርዎ፣ ከምኡ ዓይነት ባህሊ ክነጥሪ ኣለና ኢኹም ትብሉ ዘለኹሞ። ናይ ብሓቂ ደመስግነኩም፣ ነዚ ግዜ ኣጥፊእኩም ኣብዚ ሰዓት እዚ ንዓይ ዕድል ሂብኩም ምስ ሬድዮ ኤረና ቃልኩም እቲ ዝገበርኩሞ ኣስተዋፅኦ ብምሃብኩም ናይ ብሓቂ ደመስግነኩም። የቐንየለይ። ጽቡቕ፣ ኣነ እውን ብጣዕሚ የመስግን። መጀመርያ ንኣይ ዘዕግብ ክኸውን እየ ዝምነነ። ንኣይ ዘዕግበኒ እንተዘይኮይኑ ኣብ ህዝቢ እውን ኣየቕርቦን እየ። ምኽንያቱ ኣነ መጀመርያ ክዓግበሉ ኣለኒ ነቲ ዘቕርቦ። መርሓባ። ናይ ብሓቂ ኣነ ዓጊበ እየ ብዘቕረብኩሞ ደስ ኢልኒ። ኣብዚ ምምጻእኩም ንዓና እውን ዕድል ምሃብኩም፣ ኣስተዋጽኦኹም ነዚ ሓድሽ መንእሰይ ኣብ ኣርት ተሳቲፉ ዘሎ ናትኩም ሓሳብን ተመክሮ ምሃብኩም ናይ ብሓቂ ደስ ዝብለኒ። ኣብ ካልእ ግዜ ኸኣ ተስፋ ገብር ብተፈላለየ መገዲ ክንራኸብ። ያ፣ ኣነ እውን ተስፋ ገብር። መደምደምታ ክብሎ ዝደሊ ግን ከይርስዖ ሓንቲ ነገር ኣላ። እወ። እቶም ደረስትናን ደረፍትናን ብቐሊል ክረኣዩ የብሎምን። ንኣይ ካብ ዘጉሃየኒ ነገራት ሓደ ዩኑስ እብራሂም ኣብዚ ኣብ ወጻኢ ምስ መጻእና መይቱ፣ ኣብ ጀርመን፣ ኣብ ሆላንድ ቅሬታ። እወ። ዩኑስ ዝሞተሉ ግዜ ዋላ ሓንቲ ነገር ናይ ጓሂ፣ ናይ ሓዘን፣ ናይ ምጽንናዕ ተበግሶ ኣይተራእየን። እንታይ ይበሃል ነይሩ ሽዑ? እንታዋይ እዩ ዩኑስ? ደሓን ምኽሪ ኮይኑና ኣሎ። ደሓን ጽቡቕቲ መልእኽቲ እንድያ እዚኣ። በዛ ኣጋጣሚ እዚኣ ከነኽብሮም ኣለና ኣርቲስትና ኣብ ደገ ዘለዎ ኣስተዋጽኦ ዝገብሮ ሕብረተሰብና ናይ ግድነት እዛ መልእኽትኩም ተረዲኣትኒ ኣላ። ጽቡቕ። የቐንየለይ፣ ናይ ብሓቂ የመስግነኩም። የቐንየለይ። መሬትና ነቒጹ። ሎምስ ተሰዲዶም።